برا نانايني بنت باتلا برا سلام كبراتن كبرانن تخطاتلتي إريتريان ميديان نتاسمرا أبز حلفة سمنات كاب كلاي كوينات عالم جميرو أبلعلي إرترا بزعباز كاز زنبرة ناي معرابوين هاقرات شرحتات قفعتاتن تنقلاتن زدسستحستو بتخطاتالي مقرابنا الزكريوم لو مدما مغتصلتو زخونن أمريكان إنجليزن كبربعتات جميران زقبرو زنبران إرترا كم هاقر نخيط قومن ملؤ ناس النتان نخيط ركبن كابو حليفن دما أكال إثيوبيان مقبارا نستخطلو بوليسن أبلع الحزب إرترا زفتصمو قفعن زدسس كاب سنداتن مسحفتن إرترا صوميقنا زدالنا تحستو نلومون حزنا لكم كريمنا لنا كلاتنا من نفولتو هاقرنا إرترا كم مجزات الترك جميرا نلعلي 300 عمتات بقداموين حيلتات تجزئة بدحري كالاي وقع علم أبز نبرة 8 عمتات دما انت اللاي زحالفة لعلي 3 عمتات ناصنتنا إرترا بحيالان هاقرات أنصارا زقنع تتصابون أنصار ناصنتا نستود دبه محلقاتاتن النابتات قد تخيد كمزلا زفلت يوم إذا كل مجزاتن تتصابون معرابوين هاقرات أبلعلي هزبن مريتن إرترا دما بمغنيات تفطرو زعدلا سقا نا استراتيجياوي أكمامتا زسعباز نبرن زلونيو كالي ولا حدا مغنيات يلن بزي تفطراوي سقا دما وترو عيني حيالات هاقرات زورقان زحسدان كوينو أبكالاي وقع علمن أبزحل كيناتن من محدارات مجزاتات آليانن إنجليزن كمون تنقلات أمريكان مريتن مثلا إرتراوان بممنتال أمريت إرترا نايزك كايدو أخويناتن مقباتن إرتراوان نلعلي 8 عمتات قداي مجزات بزعباز خونو لخونتات كمون دحرنا صنتن تغنى زهاقر بناتا بوليسين خيت مرحن بيدا أزور أبتحت محداران بوليسين أمريكان هاقرات معرابن كتسكت نزغطلو زلوان مزمازي قباتن قزانا كايدا زنتصر تحستو تادما ينيرو أبزحالة فقزي زغربنا لكم تختاتالي مدبات لو مدما مقصلتو إرترا نتألفاوي سلايا متشئت مريت بزبل كاب سندات وشت هاقر تموركيسنا زدالنيا تحستو خوينو نخل إرتراوي أزي أقداس سلزخونة كتكتاتولنا أقدمنا بخبرنا عدمكم نزي تحستو نازي كالوت إرتراوانن قدساتن من تخبصحهم بوغنكم شيرن لايكن كتقبرو نزا چانلنا دما كساب حجي سابسكرايب زي قبركم سابسكرايب بمقبار كتتحقاقوزنا بتحتنا نلابوكم حجي نابت زدالنا تحستو نسقرا لنا أقصالون نايز تحستو مقصلتا كنقرب لكم مقانا أقدمنا قالنا أتوم سناي مكتتال أبو عشيرة جمال عسورة بلا إريترا أبو حمسة لسان الساعة مجمريا يتقوشا يتقواندي سحب سقودي يتقواندي سحب سقودي ينرفجي عبو الانجيجي بطيت بيتن عنفاتن بطيت بيتن عنفاتن كبراتن كبرانن تختاتلتي إريتريان ميديان نتاسمرا كابتي أبز حلفة أب إرتراوان أبوتاتنان أديتاتنان أب حقوتاتنان إن حقوتاتنان بهاقرات معراب زورد زنبر تاريخ نحجي أمريكان نقص هاي لسلاسينا إثيوبيان بوشتي تمشاتيروم إرترا أكال إثيوبيان خقبروا ببرب حتاتهم نزقبروا ناي ودي تشيركنت كمي كمزنبرة كابتي أبز حلف أوان بس إحنا زنبرنا بمقصال نقرب لكم علنا دحرزا مسقاقريت كسعبيوم أبو عشيرة جمال عسورة بلا إريترا أبو
تقوشا بطيخ قواندي سحب سيقودي بطيخ قواندي سحب سيقودي بطيخ أرفجي عبول الجيجي بطيخ بيتر نعم فاتن بطيخ بيتر نعم فاتن يتلاشي عبول مرشد يتلاشي عبول مرشد كلاش مسي بزي حسسي جما نفاسي عرب جمالو عرب جمالو لزي كولو ناريسا مغلو كتعم دمسو كنوكو خلو فدو زبولو نيس ننانو يي بشمونت حدار 1942 ዓመተ ምህረት ጀርመናዊ ሮመል ኣብ ሰሜን ኣፍሪቃ ተሳዒሩ እቲ ዞባ ብሓይልታት ኪዳን ክትሓዝን ከሎ ኣብ ምጽዋዕ 6 ዓበይቲ መራክብ ሓደ ግዙፍ ተንሳፋፊ ክሬን ማለት ዕፍሪን 100 ዝኾና ናይ እንግሊዝ መጠነ ንኡስ ናይ ውግእ መራክብን ተዓርየን ነበራ። እቲ ናይ ሰሜን ኣፍሪቃ ኩናት ምስ ኣብቅዐ ግን ኤርትራውን ከም ደጀን ኣገዳስነታ እናሃሰሰ ኸደ። እቲ ትካላት ፈሪሱ ድማ ኣሜሪካውያን መኮንናትን ሰራሕተኛታትን ናብ ዓዶምን ናብ ካልእ ናይ ኩናት ቦታታትን ወጹም። እቲ ከይተማልእዎ ዝኸዱ ንብረትን ከም ሆስፒታልን መኽዘንን ዝኣመሰለ ኣባይትን ብምምሕዳር እንግሊዝ ቀስ ብቐስ ዓነወን ተሸጠን። ከምዚ ክበሃል እንከሎ ግን ብዓይንን ረብሓን ኣሜሪካውያን እስትራቴጂያውነት ኤርትራ ኣብቂዑ ነይሩ ማለት ኣይኮነን። ብ26 ጥሪ 1943 ዓመተ ምህረት ናይ መንግስቲ ኣሜሪካ ናይ ውግእ ሚኒስተር ኣብ ኣስመራ ሓደ ናይ ሬድዮ መራኸብን ምልክትን ማዕከን ክስረዝ ዝኽእል ብዛዕባ ምዃኑ መጽናዕቲ ክገብር ወሰነ። ኣብ ምውዳእ ወርሒ ሚያዝያ ናይቲ ዓመት እቲ 7 ኣሜሪካውያን ክኢላታት ኣብ ሬድዮ ማሪና ወይ ሬድዮ ማሪናዮ ሰፊሮም መጽናዕቶምን ፈተነታቶምን ጀመሮም። ኣቐዲሙ ሬድዮ ማሪናዮ ከም ናይ መንግስቲ ኢጣልያ ናይ ሓይሊ ባሕሪ መራኸቢ የገልግል ነይሩ እዩ። ኣብ ግንቦት 1943 ዓመተ ምህረት እቶም ክኢላታት ኣንቴናታቶም ዘርጊሖም ናይ መጀመርታ ርክቦም ምስ ዋሽንግተን ገበሩ። ኣስመራ ሰሜን ካብ ቅናት ምድርን ኣብ 7600 ጫማ ብራኸ ካብ ጽፍሒ ባሕርን ዝተደኮነት ከተማ ብምዃና ዝርጋሕን ንጹርነትን ናይቲ ዝተገብረ ናይ ሬድዮ ርክብ ፈተነ ንኣሜሪካውያን ኣሐጐሶም። ኣብ ወርሒ ታሕሳስ 1943 ድማ 4 መኮንናትን 50 ዕሉማት ወተሃደራትን ብምስዳድ ንሬድዮ ማሪናዮ ጸኒሖም ከዓ ንማዓስከር ደንደን ደሎ ሕጂ ሽዑ ማዓስከር ቃኘው ናብ ዓቢ መደበር ቀየርዎም። እቲ ኣብ 1977 ዓመተ ምህረት ዘብቅዐ ምስራት ኣሜሪካውያን ኣብ መደበር ቃኘው ወይ ማዓስከር ደንደን እምበኣር ካብቲ ግዜት እዩ ዝጅምር። ኣብ ታሪኽን መጻዕ ዕድልን ኤርትራ ተራ ስለ ዝተጻወተኻ ኣገዳሲ ፍጻሜ እዩ ዝነበረ። እዚ ከምዚ ኢሉ እንከሎ ኣብ 1941 ዓመተ ምህረት ሃፀይ ሃይለ ሥላሴ ብሓይልታት ውግእ ብሪጣንያ ተሓጊዙ ኣዲስ ኣበባ ምስ ኣተወ ቀልጢፉ ሙሉእ ስልጣን ኣይጨበጠን። ከም ዕውትቲ ሓይሊ ኣብ ልዕሊ ህላዊ መግዛእቲ ኢጣልያ ብኤርትራ ኢትዮጵያን ሶማልያን ብሪጣንያ ባዕላ ነቲ ዞባ ክትቆጻጸሮ ስለ ዝደልየት ኣብቲ ፈለማ ንሃይለ ሥላሴ ስልጣን ከተረክቦ ሓሳብ ኣይነበራን። ኣብቲ እዋን እቲ ሽሕ እኳ ናይ ብሪጣንያ ቀዳማይ ሚኒስተር ዊንስተን ቸርችልን ናይ ወፃኢ ጉዳያት ሚኒስተሩ ኣንቶኒ ኤደንን ተደናገጽቲ ሃይለ ሥላሴ እኳ እንተነበሩ እቶም መራሕቲ ውግእን ናይ ግዝኣት መኮንናትን ማለት ኮሎኒያል ኦፊሰርስ ግን ዝተፈልየ ኣረኣእያ ነበሮም። ኣብ መንጎኦም ግዝኣት ብሪጣንያ ንሱዳን፣ ኢትዮጵያ፣ ኤርትራን መላእ ሶማልያን ኣጠቓሊሉ ምስ ምብራቕ ኣፍሪቃ ማለት ምስ በዓል ኬንያ፣ ኡጋንዳን ታንጋኒካን ክጽምበር ዝብህጉ ዝነበሩ እዮም። ስለዚ ሃይለ ሥላሴ ሃገሩ ተመሊሱ ናይ ቀደም ስልጣኑ ክጭብጥ ምስ ሃቀነ ተቃወምዎ፣ ካብኡ ሓሊፎም እውን ከልከልዎ። ንኣብነት ጆን ስፔንሰር ዝተባህለ ኣመኻሪ ሃይለ ሥላሴ ዝነበረ ኣሜሪካዊ ከም ዝገልጾ ሰሙን ድሕሪ ናብ ኣዲስ ኣበባ ሃይለ ሥላሴ ምእታዉ እቲ ንጉስ 7 ሚኒስተራት መሪጹ ስርሖም ክጅምሩ ምስ ተዳለወ ከም በዓል ስልጣን ከም ዘይፈልጦን ከም ዘይቅበሎን
ብርጋዴር ላሽ ዝበሃል እንግሊዛዊ ናይ ፖለቲካ ሓላፊ ገለጸሎም። ንጉስ ሃይለ ስላሴ ነዚ ኸፍሽል ይኽእል እዩ ዝበሎ ሕጋዊ ክትዓት እኳ እንተቕረበ ዝሰምዖ ግን ሰኣነ። በንጻር እኳ ደኣ ኣብ ለንደን ዝተኣከቡ መራሕቲ ኩናት ብሪጣንያ ንኹሉ ውሽጣውን ናይ ግዳምን ጉዳያት ናይቲ ሃገር ብዘይ ምኽሪ መንግስቲ ብሪጣንያ ንኸይፍጽሙ ዝእዝዝ መልእኽቲ ናብ በዓል ሰር ፊሊፕ ሚቼልን ብርጋዴር ላሽን ማለት ወተሃደራውያን መኮንናት ኣብ ኢትዮጵያ ዝነበሩ ኣመሓላለፎም። በዚ ኸይተወሰነ እቲ ትእዛዝ መንግስቲ ብሪጣንያ ንዝኾነ ክፋል ኢትዮጵያ ኣብ ትሕቲ ቁፅፅራ ኸተእቱ ከም እትኽእል ብዘይ ፍቓድ መንግስቲ እንግሊዝ ንጉስ ሃይለ ስላሴ ዝኾነ ወተሃደራዊ ስርሒት ከካይድ ከም ዘይክእል ስልጣን ናይ ግብሪ መንግስታዊ ወፃእን ኩሉ መራኸቢታትን ኣብ ትሕቲ ቁፅፅር ብሪጣንያ ከም ዝኣተወ ኣፍለጥዎም። ብለውጢ ናይ ዝኹሉ ኸዓ ሃይለ ስላሴ ናይ ገንዘብ ሓገዝ ክግበረሉ እንግሊዛውያን ኣማኸርቲ ኸዓ ክወሃብዎ ምዃኖም እቲ መምርሒ ኣመልከተ። ንጉስ ሃይለ ስላሴ እምበኣር ጥብቂ ቁፅፅር ተገብረሎም። ኩሉ ናይ ወፃኢ መራኸቢታቱ ብሳንሱራት እንግሊዝ ይምመ ስለ ዝነበረ ኸዓ ጥርዓኑ ብስቱር ናብ ቸርችል ኣብጽሐ። እቲ ጉዳይ ብናይ ብሪጣንያ ናይ ሚኒስተራት ቤት ምኽሪ ምስ ተመርመረ ሓደ ብስም ኣንግሎ ኢትዮጵያ ስምምዕን ወተሃደራዊ ውዕልን ዝፍለጥ ሰነድ ብ31 ጥሪ 1942 ዓ.ም ተፈረመ። ሽዑ እኳ እቲ ሰነድ ብሪጣንያ ናጽነት ኢትዮጵያ ክትፈልጥን ክትቅበልን ምዃና እንተረጋገጸ ነቲ ኣብ ጥርዓን ዘብጽሐ ኩነታት እቲ ሃገር ግን ምቅያር ኣይገበረሉን። ንጉስ ሃይለ ስላሴ እንግሊዛውያን ኣማኸርቲ ናይ ፖሊስ ኣዛዚ ተቖጻጸርትን ዳኛታትን ክሸይም ተቐሰበ። ናይ ብሪጣንያ ኣምባሳደር ኣብ ኢትዮጵያ ኣብ ልዕሊ ካልኦት ኣምባሳደራት ቀዳምነት ክህልዎ ድማ ተወሰነ። ኣዲስ ኣበባ ኣብ ትሕቲ ቀጥታዊ ጽልዋን ቁፅጽርን ብሪጣንያ ኣተወት። መንግስቲ ብሪጣንያ የድልዩ ዝበለቶ ወተሃደራዊ ሓይሊ ኣብ ኢትዮጵያ ንኸተቐምጥ መሰል ተዋህባ። ነዚ ሕጂ ብክልል ሶማል ድፍለጥ ኦጋዴን ጥራይ ዘይኮነ ነቲ ምስ ሶማልያ ዝዳወብ ዶብ ኢትዮጵያ እውን ኣብ ትሕቲ ሙሉእ ቁፅጽራ ኣእተወቶም። ወተሃደራት ብሪጣንያ ከም ድሌቶም ናብ ኢትዮጵያ ከኣትውን ብኡ ክሓልፉን ተፈቕደ። ካብኡ ዝወፃ ነፈርቲ ወተሃደራዊ ይኹና ሲቪል ናይ ብሪጣንያ ጥራይ ክኾና ድማ ተወሰነ። ኣብ ውሽጢ ኢትዮጵያ ዝነበረ ኢጣልያ ዝገደፈቶ ንብረት ብምሉኡ ኣብ ኢድ ብሪጣንያ ኣተወ። ናይ ሬድዮ መደበር፣ ናይ ስልኪ ስርዓት መራኸብን ባቡር ምድርን እውን ብተመሳሳሊ መገዲ ተወስደ። ኣብ ልዕሊ ዝኹሉ ኸዓ ኣብ ኢትዮጵያ ዝሰርሕ ዝነበረ ናይ ማርያ ተሬዛ ዶላር ተሪፉ ናይ ምብራቕ ኣፍሪቃ ሽልን ናይ እንግሊዝ ጥራይ ከም ዝዘውር ተገብረ። ብሓፂሩ ኣብ ምጅማር 1942 ዓ.ም ኢትዮጵያ ልክዕ ከም ኤርትራ ካብ ጸላእ ዝተታሕዘት መሬት ተቖፂራ ጽግዕተኛ መንግስቲ እንግሊዝ ኮነት። ብድሕሪ ዝኸ እንታይ ሰዓበ? ድሕርዛ መሰጋገሪት ክስዕብ እዩ። جمال عسورة من إريترا أبو همسة أبو همسة أبو همسة لسان الساعة مجمريا يتقوشا يتقواندي سحب سيقودي يتقواندي سحب سيقودي يترفجي أبو الانجيجي بقيت بيتر نعنفاتن بقيت بيتر نعنفاتن يتكلاشي أبو المرشن يتكلاشي أبو المرشن كلاشي مسي بزي حسسي جمال نفاسي أربع جمالو أربع جمالو لزي كولو دايريسا مغلو كتعين دمسو كنو مخولو فدو قبولو نيس ننانا ويهي ديدي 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 أيه تايقودي تايقودي ويلي تايقودي تايقودي أيه سبر الناس حقس ويلي قدي من خيدي طبعا
عشرة جمال راي سورة إريترا جرال كزبت أبو تقلبت جرال كزبت أبو تقلبت بطيخ بيتن نعون فاتن يدار لي أبو البيجي عي ሃፄ ኃይለ ሥላሴ ምስ እንግሊዝ ንዝገበሮ ስምምዕ ብኢደዋኒኑ ከይስርዞ ፍርሒ ወራር እንግሊዝ ንገለኻብ ግዝኣቱ ነይርዎ እዩ። ይኹን እምበር በዚ ግባብ እዚ ተቐይዱ ክነብር ድሌትን ሓሳብን ስለ ዘይነበሮ በብግዚኡ ናይ ገዛእ ርእሱ መደባት ንብሪጣንያ ምቕራብ ኣየቋረፀን። ንመጻኢ ይኾነኒ ዝበሎ ጠለባት ኣሕሊፉ ካብ ምጽናሕ እውን ኣይተቖጠበን። ንኣብነት ካብ ሚያዝያን ሰነን 1942 ሓይልታት ኢትዮጵያን ብሪጣንያን ንጅቡቲ ብሓይሊ ንኽሕዙ ሃይለ ሥላሴ ኣመመ። ኣዘዝቲ ብሪጣንያ ጅቡቲ ኣዝያ ዝተጠናኽረት ዕርዲ ምንባራ ብምሕባር ኣብ ትሕቲ ፈረንሳ ንኽትጸንሕ ከም ዝምረጽ ከዓ ሓበርዎ ንሃይለ ሥላሴ። ኣብቲ እዋን እቲ ፈረንሳ ባዕላ ብጀርመን ተታሒዛ እቲ ኣብ ፈረንሳ ዝነበረ ፈረንሳዊ ናይ ቪሺ መንግስቲ ድማ ተሓባባሪ መንግስቲ ጀርመን ኮይኑ ነበረ። ብረኣያ መንግስቲ ኢትዮጵያ ንጅቡቲ መሓዝ ብተዘዋዋሪ መገዲ ሓይሊ መንግስቲ ቪሽን ጀርመንን ምደኻም ስለ ዝነበረ ሃይለ ሥላሴ ወተሃደራቱ ኣኽቲቱ ንጅቡቲ ክሕዝ ከምቲ ዝተባህለ ጽንዕቲ ዕርዲ እንተኾይና ድማ ብሓይሊ ብሪጣንያ ክሕገዝ ደጊሙ ሓተተ። ብመሰረት ሓበሬታ ብሪጣንያዊ ጀነራል ፕላት 600 ፈረንሳውያን 1200 ደቂ ማላጋስን ሴኔጋልን ወተሃደራት ካብ ወደብ ጅቡቲ ክሳብ ወደብ ዛይላ ተዘርጊሖም ነበሩ። ነዚ ሓሳብ እዚ ብሪጣንያ ስለ ዘይተቐበለቶ ኸ እዚ ሕቶ እዚ ፈሸለ። ሃይለ ሥላሴ ንጅቡትን ዛይላን ክጠልበን ፋሊማ ይነበረን። ካብ 1920 ዓመተ ምህረት ጀሚሩ ወራስ ዓራት ዘውዲ ኢትዮጵያ ካብ ዝነበረሉ እዋን እዩ ጀሚርዎም። ይኹን እምበር እታ ንጅቡቲ ዝሃነጸት ፈረንሳ ካብታ ወደብ ጥራይ ዘይኮነ ካብቲ ካብ ጅቡቲ ንኣዲስ ኣበባ ዝዝርጋሕ መገዲ ባቡር እውን ክብ ዝበለ እቶት ትረክብ ብምንባራ ንጅቡቲ ዝቃጸጽ ካልእ ወደብ ኣብ ዛይላ ክስራሕ ድሌት ኣይነበራን። በዚ ኸኣ ንጠለብ ንጉስ ሃይለ ሥላሴ ናይ ኢትዮጵያ ትነጽጎ ነበረት። ኣብ ዝሓለፈ ክፋላትና ከም ዝረኣናዮ ኢትዮጵያ ኣብ ከምዚ ዝኣመሰለ ኩነታት እንከለያ ንኤርትራ ብዝያዳ ካብ 1942 ዓመተ ምህረት ጀሚራ ክትጠልባ ዝጀመረት። ብሪጣንያ ብወገና ንኤርትራ ብምልእታ እኳ ኣይኹን እምበር ንገለ ክፋላ ንኢትዮጵያ ናይ መሃብ ሓሳባት ከም ዝነበራ እውን ርኢና ኣለና። ናይቲ እዋን ዝዓበየ ዕላማ ናይ እንግሊዝ ግን ንኦጋዴን እትሕውስ ዓባይ ሶማልያ ምምስራት ስለ ዝነበረ እንግሊዝ ነቲ ናይ ኤርትራ መደቦም ንግዚኡ ዓቂቦምን ብምስጢር ሒዞሞን ጸንሑ። ስፔንሰር ዝተባህለ ከም ዝገልጾ ንኦጋዴን ኣብ ትሕቲ ሙሉእ ቁፅጽሮ መእትዮም ካብ ዝኾነ ጽልዋ ናይ ንጉስ ሃይለ ሥላሴ ብምክልኻል ንኢትዮጵያ ኣብ መዋጥር ኣእተውዋ። ካብ ኤርትራን ኦጋዴንን ንመነን ከም እትመርጽ ድማ ሓርበታ። በዚ ጥራይ ዘይኮነ ንጉስ ሃይለ ሥላሴ ብኻልእ ጉዳያት እውን ኣይደቀሰን። ሰለስተ ተወሰኽቲ ነገራት ከዓ ደለየ። ቀዳማይ ነቲ ኣብ ትሕቲ ጽግዕተኝነት እንግሊዝ ዘእትዎ ስምምዕ ምስራዝ፣ ካልኣይ ናይ ምብራቕ ኣፍሪቃ ሽልን ሰሪዙ ብናይ ገዛእ ርእሱ ገንዘብ ምትካእ፣
ሳልሳይ ካብ ትሕቲ ብሪጣንያ ክላቐቕ ዝኽእል ወተሃደራዊ ሓገዝ ምርካብ ነዚ ኩሉ ድማ ካብታ ናይ ተነጽሎ ሜላ ኣቋሪጻ ኣካል ናይ ኪዳን ሓይልታት ኮይና ዝነበረት ሕቡራት መንግስታት ኣሜሪካ ንኽረክብ ናብ ኣገጹ ተቋመተ። ب11 ለካቲት 1943 ዓመተ ምህረት ሓደ ብጀነራል ማክስዌል ዝተባሃለ ኣሜሪካዊ ወተሃደራዊ መኮንን ዝምራሕ ክብ ዝበለ ልኡኽ መንግስቲ ኣሜሪካ ናብ ኣዲስ ኣበባ ኣትዩ ምስ ንጉስ ሃይለ ስላሴ ተራኸበ። ቅድሚኡ መንግስቲ እንግሊዝ ንኹሉ ናይ ሃይለ ስላሴ ርክባት ምስ ወጻኢ ዓጽያቶ ስለ ዝነበረት ከምኡ ዝኣመሰለ ቁሉዕ ርክብ ምግባር ዝከኣል ኣይነበረን። ኣብቲ ርክብ ኣብ ኣስመራ ናይ ኣሜሪካ ቆንስል ኢታልቦት ስሚዝ እውን ተረኽበ። ንጉስ ሃይለ ስላሴ ኣብታ ኣኼባ ልዙብ ዘረባ ጥራይ ተዛሪቡ እኳ እንተወፀ ቀጺሉ ኣብ ዘስዓቦ መዘክር ግን ንመንግስቲ እንግሊዝ ካብ 11 ብዘይውሕድ ነጥብታት ወንጀላ ኢትዮጵያ ናይ ንግድን ሕርሻዊ ምዕባለን ዕድላታ ከም ዝተዓጽወ ብሪጣንያ ንብረት ኢጣልያን ኢትዮጵያን ከም ድሌታ ትራሲ ምንባራ ናይ ኢትዮጵያ ወተሃደራዊ ዓቕሚ ንኸይዓቢ ምኽልካላ ካብ ናይ ወፃኢ ዓለም ምንጻላ ወዘተ ወዘተ ኮታ ንኹሉቲ በደል እንግሊዝ ዝበሎ ነጥብታት ሰሪዑ ንጀነራል ማክስወል ሃቦም። ኣሜሪካዊ ታልቦት ስሚዝ ብወገኑ ኣብቲ ብ18 ለካቲት 1943 ዓመተ ምህረት ናብ ናይ ኣሜሪካ ናይ ወፃኢ ሚኒስትሪ ዝጸሓፎ ደብዳቤ ኢትዮጵያ ከም ጽግዕተኛ እንግሊዝ ክትተሓዝ ቁኑዕ ከም ዘይነበረ ሓበረ። ኣብቲ ኣንጻር ሓይልታት ኣክሲስ ዝግበር ዝነበረ ኩናት ከዓ ከም ኣብነት ናይ ሰናይ ግብሪ ሓይልታት ቃል ኪዳን ንኽትከውን እውን ተማጎተ። ብዙሓት ሃገራት ኣውሮጳ ገና ኣብ ትሕቲ ጀርመን ስለ ዝነበራ ኢትዮጵያ ብጽቡቕ እንተተታሒዛ ህዝቢ ናይተን ናጻ ዘይወፀ ሃገራት ኣንጻር ጀርመን ንኽዓሉ ከተባብዕ ስለ ዝኽእል ካብ ጽግዕተኛ ናይ ብሪጣንያ ናብ ነብሳ ዝኸኣለት ናጻ ሃገር እትልወጠሉ መገዲ ሃሰው ክበሃል ኣመመ። ናይ ልቓሕ ክራይ ውዕልን ናይ ረድኤት ልግስን ክግበረላ ድማ ኣማሕፀነ። ጽባሕ ናይታ ምስ ማክስዌል ዝተራኸበላ መዓልቲ ንጉስ ሃይለ ስላሴ ናብ ፕሬዚደንት ኣሜሪካ ሩዝቨልት ደብዳቤ ብምልኣኽ ናይ ልቓሕ ክራይ ሓገዝ ንኽግበረሉ ሓተተ። ናይ ኣሜሪካ ኤምባሲ ኣብ ኣዲስ ኣበባ ንኽኽፈት ዝነበሮ ሃረርታ እውን ገለጸ። ብ22 ሰነ 1943 ዓመተ ምህረት ፕሬዚደንት ሩዝቨልት ናብ ንጉስ ሃይለ ስላሴ ኣብ ዝጸሓፎ ደብዳቤ ህዝቢ ኢትዮጵያ ኣንጻር ንሕስያ ዘይብሉ ጸላኢ ንዝገበሮ ተቃውሞ ኣመስጊኑ ጻማ ስርሑ ክረክብ ከም ዘሎ ድሕሪ ምርግጋጽ ብመገዲ ናይ ልቓሕ ክራይ ረድኤት ንመከላኸሊ ኢትዮጵያ ዘድሊ ንዋት ኣገልግሎትን ሓበሬታን ክህብ ፍቓደኛ ምንባሩ ገለጸሎም። ብኻልእ መገዲ እውን ካብ ልቓሕ ክራይ ውዕል ወፃኢ ማለት እዩ ንዳግመ ህንፃ ኢትዮጵያ ኩሉ ክወሃብ ዝከኣል ሓገዝ ክውፍየሉ ምዃኑ ኣበሰሮም። ከምዚ ዝኣመሰለ ልግሲ ካብ መንግስቲ ኣሜሪካ ንኢትዮጵያ ማና ካብ ሰማይ ነበረ። ኣሜሪካ ግን ብሓቂ ንኢትዮጵያ ከም ኣብነት ናይ ዝተሓረረት ሃገር ንዓለም ንኸተርእያ ጥራይ ኣይተበገሰትን። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ስለ ምክትታልኩም
ኣዚና ነመስግነኩም ዝመጽእ ግዜ ድማ መቐጸልታ ናይዚ ትሕዝቶና ከነስዕቦ ምዃንና ቃልና ኣተና ምክትታልኩም ግን ከገድሰና ምዃኑ ብኣግኡ ክንሕብረኩም ንደሊ ነዚ ትሕዝቶና እዚ ናብ ኩሉ ኤርትራዊ ምእንቲ ክባጻሕካ ብወገንኩም ሼርን ላይክን ክትገብርዎ እቶም ክሳብ ሕጂ ነዛ ኤርትራዊትን ካብ ኣስመራ እነዳልዋ ቻነልናን ሳብስክራይብ ዘይገበርኩምማ ዘለኹም ከዓ ሳብስክራይብ ክትገብርዋ ንላቦም ኣብዘት ዘለናዮ ሰላም ቅሳነትን ዓወትን ንኹላትና ኤርትራውያን ይሃበና ፈጣሪ ዓወትና ሓፋሽ غزاتي زي بولسكي دان حيالا سبيرا بتوديا غزاتي زي بولسكي دان حيالا سبيرا نسان حران يردا هنسا لا بمسوات جبنا بتوديا غزاتي زي بولسكي دان حيالا سبيرا بتوديا غزاتي زي بولسكي دان حيالا سبيرا نسان حران يردا هنسا لا بمسوات جبنا رأي متونا كينا سميتي وتبوت محلا وتروح حبسنا يزمنا جبنا فينا تمسحي ودرار قويلة يترك توصلائي مسكيرو بحياة الزم كبر من هالو والقول سمهرنا يسينينا عردي صوبيا ويا نيرو ماما خيرتي في امتو قلتي لم توجهتي نسعسو الدراو تدرجتي عبنا يتفات مزاقب فكيرو لحس حادر وبكم عملو بتوديا غزاتي زي بولسكيران حيالا سبيرا بتوديا غزاتي زي بولسكيران حيالا سبيرا نسان حران يردا تهنتا لا بمسوات جبنا عبتي وشفت تبتبويا رساتاتكم مرات ترقيا بحسب السراويتكم ماريخ سهر بيقاركم نعلم برمونات قطيا وهد مبع تقامس بحريا عبتي وشفت تبتبويا رساتاتكم مرات ترقيا بحسب السراويتكم ماريخ سهر بيقاركم نعلم برمونات قطيا وهد مبع تقامس بحريا بسر بلين عيناي ترق له يداخل أباي دقيق كابولو عب الحبينات قلسنا يدبق له يبرق له فناش حرنتنا بسر بلين عيناي ترق له يداخل أباي دقيق كابولو عب الحبينات قلسنا يدبق له يبرق له فناش حرنتنا بسر بلين عيناي ترق له يداخل أباي دقيق كابولو